ኣለዋ ወላዲተይ ኣባዲት ከሳና ደቃ ዘይተዳሉ ማዕረ ንኹልና ንኡስ ኮነ ዓቢ ሓደ ትሪኤና ሓደ ትሪኤና። ዝኸበርኩም ተኸታተልትና፣ ሎም መዓልቲ ካብ ብዛዕባ እዚ ኣዝዩ ኣሰንባድን ኣፍርሃን ኮይኑ ዘሎ ሕማም ኮሮና ቫይረስ እየ ክዛረብ። ዳስ ኤርስ እትብል ናይ ቴሌቪዥን ፈነወ ኣብ ሃገረ ጀርመን ከም ዝዘርግሐቶ፣ እዚ ምስፍሕፋሕ ናይዚ ቫይረስ ኣብ ዓለም ሙሉእ በብናቱ ሕብረተሰብ ወይ በብናቱ ልምድን ባህልን ነናቱ ትንተናታት ይህቦ ከም ዘሎ እያ ትገልጽ። ንሳ ከም ዝበለቶ ድማ፣ ከም እዚ ብኣዝዩ ብዘደንቕ ናህሪ ዝውንጨፍ ዘሎ ኮሮና ቫይረስ ኣብ ዓለም ሙሉእ እዩ በጺሑ ዘሎ። ማዕረ ማዕረ ናቱ ድማ ሓደ ብውዲት ወይ ከዓ ናይ ረብሓ ዝግበር ዘየለ ወይ ከዓ ዘይእመን ነገራት ክመጽእ እውን ይረኣዩ ኣለዉ። ንሱ ከዓ ዝበዝሐ ሰባት ምናልባት እዚ ሓደ ብዕላማ ዝተገብረ ሕማም ወይ ካብ ገለ ሓያላት ዝተገብረ ሕማም እዩ ኢሎም ይገልጹ። ገሊኦም ድማ እዚ መቕጻዕቲ ናይ ኣምላኽ እዩ ይብልዎ። ውድብ ጥዕና ዓለም ከዓ ነዚ ኣመልኪቱ ዝኾነ ሰብ ካብዚ ፈላጣት ኢና በሃልቲ ዝብልዎ ዘለዉ ሰባት ክጥንቀቕ ከም ዘለዎ እዩ ዝገልጽ። እታ መደበር ቴሌቪዥን ከም እትብሎ ድማ እቲ ኮሮና ቫይረስ ብኣዝዩ ልዑል ናህሪ ኣብ ዓለም ሙሉእ ይውንጨፍ ከም ዘሎን ማዕረ ማዕሪኡ እውን ዝኾነ እዩ ባህልታትን ልምዳትን ናይ ዓለም በቢ ዘለዎ ነናተን ትንተናታት ትህባሉ ከም ዘሎ እያ ትገልጽ። ከም ኣብነት እንተ ደኣ ክንርኢ ኮይና ሓደ እስላማዊ ግሩፕ ኣብ ቱኒዝያን ኣብ ግብፅን ከምዚ ኢሎም ክዛረቡ ይስምዑ። ንቻይና መቕጻዕቲ እዩ ወሪድዋ። ንሱ ከዓኒ ብሰንኪ እቲ ንሳ እትገብሮ ምስቶም ኢግሮን ዝተባህሉ ወይ ከዓ ኢግሪያን ዝበሃሉ ናይ ሙስሊም ኣብ ቻይና ዝነብሩ እትገብሮ ሕማቕ ኣካይዳ እዮም ይብሉ። ብተመሳሳሊ እውን ኣብ ሃገረ ዒራቅ ሓደ ፖለቲካዊ ከም ዝበሎ እዚ ሕማም እዚ ኮነ ኢልካ ብዝተገብረ ብኣሜሪካውያን ኣይሁድ ዝተገብረ እዩ ይብል። ዕላማ ነቱ ከዓኒ ናይ ዓለም ህዝቢ ንምጽናት ወይ ከዓ ናይ ዓለም ህዝቢ ንምውሓድ ይብል። እቲ ንሱ ከም ምኽንያት ወይ ከዓ ከም መበገሲ ኢሉ ዝዛረበሉ ኣርእስቲ እምበር እዚኣ ብሓደ ናይ ኣሜሪካዊ ጸሓፋይ ዴን ኮንትስ ዝተባህለ ኣብ 1971 ዝጸሓፈ መጽሓፍ እዩ። ኣብታ መጽሓፍ እቲ ጸሓፋይ ጠቒስዎ ከም ዘሎ ሓደ ኣዝዩ ዘፍርሕ ቫይረስ ኣብ ዓለም ክመጽእ ከም ዝኾነ እዩ ዝትንበብ። ኣብታ ብዘ ኣይስ ኦፍ ዳርክነስ እትብል ኣርእስቲ ዝሃባ መጽሓፍ እቲ ቫይረስ ሽሙ ውሃን 400 ኢሉ እዩ ገሊጽዎ ዘሎ። እዚ ናይ ሕጂ ኮሮና ቫይረስ ከዓ ኣብ ውሃን ጀሚሩ ብምህላው ቁሩብ ተመሳሳልነት ዘለዎ ኮይኑ ይረኣየካ። ወላ እውን ኣብቲ ናቶም መሓላለፊ እውን እቲ ናቱ ከመይ ከመይ ዓይነት ኣካይዳ ከም ዝኸይድን ቁሩብ ተመሳሳልነት ከም ዘለዎ እዩ ዝግለጽ። እዚ ከዓ ከም ኣብነት እዚ ሕጂ ናይ ብሓቂ ቫይረስ ሳርስ ኮቭ 2 ኢልና ንገልጾ ዘለና ናይ ሓደ እንኪብስ ወይ ናይ ሓደ ናይ ምውሻብ ናይ 14 መዓልቲ ወይ ከዓ ናይ 2 ሰሙን ክህልዎ እንከሎ ካብ 1 ክሳብ 2% ናይቶም ዝሓመሙ ክሞቱ ከም ዝኽእሉ እዩ ዝግለጽ። በንጻሩ ግና እቲ ብውሃን 400 ኢሉ ኣብቲ መጽሓፉ ዝገለጾ እሱ ግና እንታይ እዩ ዝብሎ ኣብ ነፍሲ ወከፍ ሰብ በዚ ሕማም እዚ ዝሓመመ ኩሉ ከም ዝመውት እዮም ዝነግሩ። እቲ ብውሃን 400 ኢሉ ዝገለጾ ኣብታ መጽሓፍ ዘሎ ቫይረስ ግና ኣብ ሓጺር ግዜ ዝኾነ ዝተለኽፈ ሰብ ኩሉ ከም ዝመውት እዩ ዝገልጽ። እቲ ኣዝዩ ክፉእ ኮይኑ ዘሎ ወይ ኣብ ዝበዝሓ ብፍላይ ከዓ ብሙስሊም ዝተዓብለላ ሃገራት ዝዝረብ ዘረባታት እዚ ኮነ ኢልካ ብኣይሁድ ዝተገብረ እዩ ኢሎም እዮም ዝዛረቡ። ብተመሳሳሊ ኣብ ሃገረ ሩስያን ኣብ ሃገረ ኢራንን ድማ ዝተፈላለየ ወረታት ይስማዕ እዩ። ንሱ ከዓኒ እዚ ሕማም እዚ ብኣሜሪካ ኮነ ኢልካ ዝተገብረ መሳርሒ እዩ ኢሎም እዮም ዝዛረቡ። እዚ ከዓኒ ኮነ ኢልካ በቲ ናይ ማይክሮሶፍት ዋናኒ ዝኾነ ቢል ጌትስን ብሓደ ክልተ ናይ ዲሞክራሲ ተንቀሳቐሲ ሰባትን ዝተገብረ ከም ዝኾነ እዮም ዝገልጹ። ኣብ ገለገለ ቦታታት እውን ኣዝዩ ዘስደምም ነገራት ኢኻ ትሰምዕ። ጎኒ ጎኒ እቲ ሓሶትን ወረታትን ክንብሎ ዝጸናሕና ዝተፈላለዩ ሰባት እውን ነዚ ሕማም እዚ ብኸመይ ክትፍውሱ ከም እትኽእል የውፅኡን ይዛረቡን እዮም። ናይ ኣሜሪካ ፕሬዚደንት ዶናልድ ትራምፕ ከም ዝበሎ ከዓኒ ኣብ ሓፂር ግዜ ክታበት ናይቲ ሕማም ክርከብ ከም ዝኾነ እዩ ዝዛረብ። እዚ ንሱ ዝብሎ ዘሎ ዘረባ ግን ዋላ ሓንቲ ጭብጢ ዘይብሉ ከም ዝኾነ እዩ ዝዝረብ። ኣብ ናይጀርያ ድማ ሓደ ፓስተር ወይ ከዓ ሓደ መራሒ ሃይማኖት ባህላይ ንBBC ከም ዝበሎ ንሱ ከዓ መረቕ ናይ ጻዕዳ ሽጉርቲ ከም መድሃኒት እዩ ዝሪኦ ዘሎ። በዚ ከይኮነ ኣይተረፈን ድማ ብብዝሒ ኣብ ሶሻል ሚድያ ብፍላይ ድማ ኣብ ፌስቡክ እዚ ሓበሬታታት እዚ ብብዝሒ ይረአ ኣሎ። ኣብ ዝኾነ ንዓና ሃሳይ ኮይኑ ዝረኽቦ ኣነ ከም ውልቂ ኮይኑ ዝሪኦ ድማ ዝኾነ ዘይተረጋገጸ ምንጪ ዘይብሉ ሓበሬታታት ብምምጻእ ንዝተፈላለዩ ሰባት ንዘየለ ተስፋታት ምሃብ ክኸውን ኣለና። ብተመሳሳሊ ድማ ኣብ ዓዲ ሂንዲ ሓደ ናይ ሰዓቢ ሂንዱ ዝኾነ ሰብ ሽንቲ ወይ ድማ ዒባ ናይ ሓንቲ ላም እንተ ደኣ ሰቲኻ መድሃኒት ወይ ከዓ እንተ ደኣ በሊዕኻ መድሃኒት ናይቲ ቫይረስ ክኸውን ይኽእል እዩ። እዚ ውልቀ ሰብ እዚ ከምዚ ክብል ዘገደዶ ድማ ምናልባት እታ ላም ኣብቲ ዓዲ ከም ቅድስቲ ወይ ከዓ ከም ኣምላኽ ኮይና ስለ ትረአ እዩ። ብዙሓት ሰባት ኣብቲ ሞያ ጥብቕ ዝበለ ርእይቶ ወይ ከዓ ጥብቕ ዝበለ ኣፍልጦ ዘለዎም ሰባት እምበኣር እዚ ሰብ እዮም ዝመኽሩ። ብዝኾነ ዘይተረጋገጸ ዜናታት መጺኡ ኢልና ኣሚንና ዘየለን ዘይተጨበጠን ተስፋ ብምግባር ነቲ ሕማም እቲ ንኽንከላኸሎ ክንዲ ንጽዕር ሸለል ክንብል ከይንቕሰብ እዮም ዝግድዱ ወይ ከዓ ዝዛረቡ። እዚ ፖለቲካዊ ይኹን ሃይማኖታዊ መሳርሒ ክኸውን የብሉን። ብዙሓት ትካላት ይኹና ውልቀ ሰባት እውን እዚ ፍርሂ ናይ ህዝቢ በዚ ሕማም እዚ ምርኩስ ብምግባር ዝበዝሑ ገንዘብ ንኽእክቡ እዮም ሃምሃም ዝብሉ ዘለዉ። ንሱ ከዓ ዝተፈላለዩ ናይ ሓሶት ዜናታትን ናይ ሓሶት ነገራትን እንዳዘርጋሕኻ ነቲ ሰብ ብኸመይ ኣድህብኡ ጠምዚዝካ ናብ ረብሓ ትቕይር ብዝብል መንገዲ ወይ ከዓ ብዝብል ኣካይዳ እዮም ዝኸዱ ዘለዉ። ከምዚ ንኽትብል ዝቕስበካ ድማ ኣብ ሓፂር ግዜ ብዛዕባ ናይ ኮሮና ቫይረስ ብዙሓት መጻሕፍቲ እዮም ተጻሒፎም። እቶም ዝበዝሑ መጻሕፍቲ ወይ ከዓ ዳርጋ ኩሎም ክትብሎም ትኽእል፣ ግና ወላ ሓንቲ መጽናዕታዊ ጽሑፍ ዘይብሎም ወይ ከዓ ንዝኾነ ይኹን መረጋገጺ ዘይብሎም ከም ዝኾነ እዩ ዝረአ። ብተመሳሳሊ እውን ኣማዞን ከም ዝሕብርዎ ኣብ ውሽጢ ኣብ መወዳእታ ናይ ወርሒ 2 ልዕሊ 10,000 ዝኾኑ ነገራት ተሸይጦም። እቶም ነዚ መድሃኒት እዚ ወይ ከዓ ነዚ ኮሮና ቫይረስ ክከላኸሉ ይኽእሉ እዮም ዝበሃሉ ነገራት ካብ ኣማዞን ብዙሕ ከም ተሸጡ እዩ ዝንገር። እዚ ከዓ ኮነ ኢልካ ዕዳጋኻ ወይ ድማ እቲ ሰብ ብኸመይ ጌርካ ኣድህብኡ ስሒትካ ወይ ከዓ ኣድህብኡ ናባኻ ጥራሕ ገይሩ እቲ ናትካ ፕሮዳክት ወይ ከዓ እቲ ናትካ ውፅኢታት ትሽየጥ ምሕሳብ ጥራሕ ኮይኑ ዝረኣየካ። እምበኣር ከ ዝኾነ ሰብ ከምዚ መድሃኒት ተረኺቡ ወይ ከዓ ከምዚ ጌርካ እቲ ሕማም እንተ ደኣ ሓሚምካ ክትሓዊ ትኽእል ኢኻ ዝብሉ ሰባት ክንሰምዕ የብልናን። ክሳብ ሕጂ ተበፂሑ ዘሎ ድማ እቲ ሕማም መዓስ ከም ዝኾነ እቲ ናቱ ክታበት ክርከብ ከም ዝኽእል ወላ ሓደ ዝፈልጦ ሰብ የለን። እዚ ሕማም እዚ ንኣብ ዓለም ዘለና ኩላትና ሰባት ብማዕረ እዩ ሓደገኛ ዝኸውን፣ ብዘየገድስ ካበይ ናይ ሃገር መጺኻ ወይ ከዓ ንኣየናይ ሃይማኖት ሃሊካ። በዚ ሕማም እዚ ኣዝዮም ክህሰዩ ዝኽእሉ ንብሎም ሰባት ድማ ብዕድመ ድፍእ ዘበሉን እቶም ኣቐዲሞም ብሕዱር ሕማም ክሳቐዩ ዝጸንሑ ሰባት እዮም። ውድብ ጥዕና ዓለም ከም ዝሕብሮ ኩሎም ፖለቲካውያን ዝኾኑ ውልቀ ሰባት ሓላፍነት ተሰኪሞም እቲ ዘሎ ሓበሬታ ብሓቅን ብቕንዕናን ከመሓላልፉ እዮም ዝገልጹ። ብፍላይ ዝተፈላለዩ ፖለቲካውያን ብመጽናዕታዊ ጽሑፍ ወይ ከዓ ብመጽናዕቲ ዘይተረጋገጸ ነገራት ካብ ምዝራብ ክቁጠቡ ከም ዘለዎም እውን ይገልጹ ኣለዉ። ብመንጽሩ እውን ኣብ ዝተፈላለያ ሃገራት ዝተፈላለዩ ውልቀ ሰባት ዝኾነ ምርጫ ኣብ ዝግበር ነገራት ንኽሕግዞም ተባሂሉ ብዛዕባ እቲ ቫይረስ ዘሎን ዘየለን ዘረባን ዘየሎን ዘየለን ሓበሬታታት የመሓላልፉ ኣለዉ። ስለዚ ዝኸበርኩም ተኸታተልትና ምናልባት ከምዚ ክንብሎ ዝጸናሕና ዝተፈላለዩ ናይ ሓሶት ዜናታት ወይ ከዓ ናይ ሓሶት ነገራት ይመፁን የስፋሕፍሑን ስለ ዘለዉ ኩላትና ክንጥንቀቕ ከም ዘለና እዮም ዝገልጹ ዘለዉ። ኣብ ዝኾነ ኣብ ሜድያ ወይ ከዓ ኣብ ሶሻል ሚድያ ዝመፀና ነገራት ኣይንእመን። ከምዚ ኣቐዲምና ክንዛረቦ ዝጸናሕና ምናልባት እዚ ሕማም እዚ ፖለቲካውን ሃይማኖታውን መጋበርያ ንኸይከውን።